سلام دحن دوعيلكم زغوركم تملكتنا نسعد شديشتن فرعان زحرنا يوم زيناتات تلفزيون تقرأ حزا قريب اللخو زيناتات بممرح حافظ قورو بسم الله سومي استوديو تلفزيون تقرأ حبرا وصعن حيث كنقبرينا نمكتتالكم أقدم يعدم فلمان تحساس عصرت حدا كل تشحن عصرت شمونتن عامة مرت وقحطام هلو كنتاتن حسوم نابرات مزابلتن نمكلاح أب زبا سمين معرابنا بزلوا مأخلات مزابلت زباسحة قجل غازيت انياتات تلفزيون تقرأ بعيني كاميرو كابزك على مكران معلتاو صنتتنتم تمزابلتي شاف مرأي عصبهم حنتي أدي مسلال إياسو نيران كابزبا معراب تقراي تمزابلا أدي مسلال إياسو منغست فيدرالي خطلو بزلو أصناتاي منغدي أدي مسلال إياسون كم كال أوت تمزابلت زبا معراب تقراي بتميت هيوتن كحلف كيلولوم كاب أركايف تلفزيون تقراي استرخبت صبصاب قبر مسكال كيروس كم صعب كاربوين كابزوا معراب تقراي ورداك أفتح مراز تمزابلا عدي مسلال إياسو نزحلفو حموشت عمتات عبب معقبي حصاص زحلفو أجزي بسعن مجن مدحنتن كاب معلتنا معلتي مكرا وريروان سونتن فريسو سجن عصمن كساب طابق غيروان نزعبون عبتا قدمي حموشت عمتات زتتخلت بنفاس نصحين زدخمت داس محاورن طليموان عب حمد سطحيلن غجله غازطنيا تلفزيون تقراي رخيبوان اب كمزي كفو كنتات كوينن كوا عدي مسلال جزي وجحو نبتا مشتر من بارن تسفى مسائين زخنت مربت عدبون ورداك افتح مرات ابي برخت تمليسن كرياز نبرن تسفان هررتان وسنين ورون يسلا خري من لي عمي حقي لي انت قبري الكاني نرايك وننزل هو واي لما حيش قدي ينسأل مقاويت حموش شغل تشن عصر شمونتن عامة مرتقنا لكع كم توم زحلفو لعلي شحنت شعات ميتن معلتات سقاي عدي مسلال زغصلت كوينا اي وقحتن اتا عبز تداخ مسونت تغرقيرا تسفى مملاس نا مربتات تقامت زنبرت استنفاس تسفى بريقو كيرعايت نحوارو كاب مربتا وزيا كي تملست زوسدت علت كوينا ايا مزيام كم سعبينو دما عدي مسلال مريت عدبوان مسنافقن كابلو مصباح نابلا مسا تسفى بزمصو عبتا عمصاص كيندا عارفن كمتم قدميان مسق امزومن نافقتو من زعرفو تمزابلت زوا معراب تግራይ عب زقبرلو بوتا دما عدي مسلال عدبرخت مستسفئن تقبيرن እዚ ህይወት ቃንዛን መከራን አደ ምጽላል ጥራሕ እንተ ይኮነስ ማልታው ተርእዮ ተመዛበልት ዞዋ ምዕራብ ትግራይ ሕሉፍ ልዕሊ 1900 ማልታት ምኻኑ ኣብተን ምዕቆብ ተመዛበልት ዝርከቡ ወገናት ይረጋግጹ حميقي كتمدن نحن نفتو عبيي تخونكو خندي عبيتني او ندنيو هندي اللي ما زمان وغرنا مسينا قال لي 5 ساعات 6 ساعات خيل أقدفه قدفه نفسي أخيل نفسي الجات قال قسم خمسي لس صافتي تم إذا دكس بيني لا يزملس كمل خيل زي أفسس ومقاتم أوري تخان أوري ونهدنا يولنا نصفي ولنا تاي مطري والله محفتنا حلفت كتو كان أنت فترها أنا محرة كيدي أنا رميت حدري لحسب كل نحسب أنا أخبار مر حميمة أنتنا لما تسمعي نعمتي هنتقالي ما توهيك ما خير كله هي لهني حديرا يخو نجوها نأورم زلنا وجن ياو مسكرنا أمزيم بعلى وزارة علي أبزي أنا مقابرن إذا خاب خاب مركز مقابر نحنا مقابريو نايدك عد زلنا مقابر يا فليز ولا مقابري نهاي تفنق على زلنا مقابر كعفليز ولا تبتاعي زلنا والبريتوريا كي تفسم الله التحلف حد دقيقة هوات تسفان تمزابلتي نحوارو تقبر كوينا تركب إذا تمزابلتي إذا عدي مسلال كخون حررتا دمنياتات صلاعتي زب تقراي كاوزخون وقحو يمسلهم تمزابلتون تسفانا توديو ازترفها تمزابلاين مدحان نشرف راف دقائق ترقم بمهاب قزيوم محدار تقراي عبز وصنو مواصق كنعسل تدالين اينا دمسطهم تمزابلت وقنات كوين ركاب ውድብ ህዝባዊ ወያነ ሓርነት ትግራይ ኣብ ዘውፅኦ እዋናዊ መግለጺ ኣብ ቀንደዊ ብሄራዊ ዋኒናትና ብምሽካል በብእዋኑ ዝፍጠሩ ዘለዉ ኣጀንዳታት ከከም መጻጽኦም ብምምካት ውሕስነት ህዝብና ክነረጋግጽ ኢና ኢሉ ካብ ኦፊሴላዊ ድረገጽ ቤት ጽሕፈት ሕወሓትን ዝተረኸበ ጸብጻብ ሸዊት ሙሉዓለም ከም ዝስዕብ ክተቕርቦ
ካብ ቀንዲ ብሄራዊ ዋኒናት ንምውፃእ በብእዋኑ ዝፍጠሩ ዘለዉ ኣጀንዳታት ከከማው መጻጽኦም እናመከትና ኣብ ምውሓስ ህላዊ ህዝብና ንሽከሊሉ ውድብ ህወሓት ኣብ መግለጺኡ ህዝባዊ ወያነ ሓርነት ትግራይ ኣብ ዘውፅኦ ሰሙናዊ መግለጺ ኣብ ብሄራዊ ኣጀንዳታትና ንሽከል ክብል ጻውዒት ኣቕሪቡ ህዝቢ ትግራይ ኣብ ሓደጋ ህልውና ይርከብ ዝበለ ውድብ ህወሓት ንዝሓለፉ ዓመታት ኣብ ልዕሊኡ ዝተፈጸመ ጆኖሳይድ ዛጊድ ብዝተፈላለየ መልክዕ ይቕጽል ኣሎ ኢሉ ኣብ መግለጺኡ 400 መሬቱ ተጎቢጡ ህዝቢ ተመዛቢሉን ተሰዲዱን ብጥሜትን ሕማምን ማዓልታዊ ሪሳና ቆጸረ ይውዕለሉ ድማ ኢሉ ኣብቲ ካልኦት ከባቢታት ትግራይ እውን በአዋጅ ዕጽዋን ክባን መንግስቲ ኢትዮጵያ መድሓኒት ማህያ ሰራሕተኛ መንግስትን በጀትን ተኸልኪሉ አገልግሎት ባንኪ ነዳድን ካልኦት መሰረታዊ አቅርቦታትን ተዓጽዩ ካብ ዝኸፈአ ናብ ዝባእሰ ማሕበረ ኢኮኖሚያዊ ቅልውላው ኣትዩ ኢሉ እዚ ቅልውላው መንግስቲ ኢትዮጵያ ነቲ ኣብ ልዕሊ ህዝቢ ትግራይ ቅድሚ ዓመታት ዝኣወጆ ጆኖሳይድ ንምምላእ ዓሊሙ ዝፍጽሞ ዘሎ ኮይኑ ብኻሊእ ዙር ደማዊ ኩናት ንምስናይ ድማ ዙርያ መለሽ ትግራይ ሰራዊቱን ኣጽዋርን ኣኽቲቱ ይርከብ ኢሉ ኣብ መግለጺ ህዝቢ ትግራይ ኮነ መሪሕ ውድብ ህወሓት በመሰረት ስምምዕ ፕሪቶሪያ ሕገ መንግስታዊ ሉዓላዊ መሬት ትግራይ ሓራቅ ከውፅእን ዝተመዛበሉን ዝተሰደዱን ወጋህና ድሕንነቶም ተሓልዩ ናብ መረበቶም ክምለሱን ኣፈላላያት ብፖለቲካዊ ዘተ ክፍትሑ ተደጋጋሚ ጻውዒት ኣቕሪቦም እዮም ኢሉ ዝበለ ህወሓት እንትኾነ ግን መንግስቲ ኢትዮጵያ ነዚ ጻውዒት ነጺጉ ህዝብና ኣብ ናይ ህልውና ሓደጋ ሸሚምዎ ኣሎ ክብል ገሊጹ ህዝቢ ኣብ ከምዚ ዝበለ ናይ ህልውና ሓደጋ ኣብ ዘለሉ እዋን ቀልቡ ካብ ተቐንዲ ዋኒኑ ንምስሓት ድማ ካብ ውሽጥን ደገን ዝተዋደዱን ተኸታተልትን መደናገርቲ ኣጀንዳታት ይዝርግሑ ኣለዉ ኢሉ ኣብ መግለጺኡ እዞም ኣጀንዳታት ብዋንነቱ ነቲ ዓብዪ ናይ ጆኖሳይድ ትልሚ መፈጸምቲ ኮይኖም ዝቐርቡ ዘለዉ ኮይኖም ሓድነት ህዝብና ከፋፊልካ ትካላቱ ብምፍራስ ንዝመፁ ሓደጋ ዘይምክት ቡቱን ህዝቢ ንምግባር ኮነ ተባሂሉ ብቐመር ዝንዝሑ ዘለዉ እዮም ኢሉ ካብ ንሕገ መንግስታዊ ሉዓላዊ መሬት ትግራይ ዝቆራርስ ውሳነ መንግስቲ ኢትዮጵያ ስዒቡ ዝረኣናዮም ተኸታተልቲ ድራማታት ክሳብ ኣብ ዝሰሙን ዓቕምታት መኸተና ንምብታን ዝስርሑ ዘለዉ ወፍረታት ጸረግቲ መንገዲ እቲ ብዓብዩ ኣብ ልዕሊ ህዝቢ ትግራይ ዝተኣወጀ ጆኖሳይድ እዮም ዝበለ ህወሓት ህዝቢ እዞም ሓድነትናን ዓቕምታትናን ንምብታን ዝንዝሑ ዘለዉ ኣጀንዳታት ከሞቱ ኣትሪሩ ከም ዝቃለሶም ኣይጠራጠርን ኢሉ ኣብ መግለጺኡ ህዝቢ ትግራይ ኮነ መሪሕ ህወሓት ህዝቢ እውን ዋኒኖም ኣብቶም ቀንዲ ብሄራዊ ኣጀንዳታት ህዝቢ ትግራይ ዝበለ መግለጺ ህወሓት ሞትን ስቃይን ህዝቢ ከበቅዕ ዓቕምታት መኸተና ጠሚርና ብሄራዊ ትካላትና ካብ ዝኾነ ይኹን እዋን ንላዕሊ ንልእኽትኦም ብቑዓት ክኾኑ ብምግባር ዝቕጽል ዘሎ ሓደጋ ህልውና ዝምክት ቁመና ፈጢርና ቀጻልነት ህዝብና ክነረጋግጽ ኢና ኢሉ ነቶም ካብ ቀንዲ ብሄራዊ ዋኒናት ንምውፃእ በብእዋኑ ዝፍጠሩ ዘለዉ ኣጀንዳታት ከከማው መጻጽኦም እናመከትና ኣብ ምውሓስ ህልውና ህዝብና ንሽከል ብምባል ሰሙናዊ መልእኽቱ ኣመሓላሊፉ ተዘይነቂሕና ኩዕሽውና እዩ ተዘይነቂሕና ኣጀንዳ እንዳቀያየሩ ውትንና እዩ ረብሓ ህዝቢ ትግራይ ብለይ ህግር መንገዲ ጥቅም ህዝቢ ትግራይ ኣሕሊፉ ብለይ ህብ መንገዲ ንሕና ተጋሩ ሓቢርና እንድሕር መኺርና ሓቢርና እንድሕር ዘቲና ላው ንውር ለይ ንምለሰሉ መንገዲ የለን ናብ ሰላም እንድሕር ዝኸይድ ተኮይኑ ጽቡቕ ኣይኮነን ደሞ ስርያኻ ስጢምካ ዕጥቅኻ ጽኒዕኻ እስካሕት ናይ መጨረሻ ዚኣቶም መሰረታዊ ቀይሕ መስመር ይዘቕመጡ ሰራዊትና እውን ዚኣቶም ተቀለስና ኣሎ ቀድ ዕላማ እስካብ ዝኾነ ኣሕሊፍና መሬትና ጠልኣይና ለኣና ክሓልየናይ ክብለና እንድሕር ኮይኑ ውዕል ፕሪቶሪያ ይክፍጽም ነይሩ ዝተማዛበለ ህዝብና ኢላ ቦትኡ ክምለስ ነይሩ ተማዛባላይና ብዙሕ ብዝብ ይውሰድሎ ተማዛባላይና ብዙሕ መከራ ይበጽሐሎ ተማዛባላይና ይሞትሎ ሸላሕታዊ ጽንተት ይልካየድ ዘሎ ትግራይ ማለት ቃልሲ ካብ ዝጅምር ብጣዕሚ ብዙሕ ትዕግስቲ ንህላወኻ ፈተንቲ ዝኾኑ መድረኻት ሓሊፉ እዩ መሬትና ሓሊፍና ይንህብ ግን ንሱ ቅድሚ ምዃኑ ግን ደግሙ ተለሪ ደሞዝ ከይወስድ ናይ መንግስቲ ሰራሕተኛ ባጀት ከይምደብ ባጀት ቆሪጹ ብህልክ ረብሓ ህዝቢ ትግራይ ኣሕሊፍካ ይትቢ ብህልክ እንደገና ለሓደ ሰብ ክትብድለ ይትኽእል ህዝቢ ትግራይ ካብ ቀደሙ ካብ ጥንቱ ናይ ባዕሉ ሒዝዎ ዝመፀ ታሪክ ኣለዎ ታሪኹ ኣሕሊፈ ይህብን መንነቱ ኣሕሊፈ ይህብን ዘላ ግዛኣትካ ንምምላስ ብዝተፈላለየ መልክዑ ስልቲ ተጠቒምካ መቸም ኩናት ዝሃርፎ ወይ ከዓ ዝመርፆ ሰብ የለን ግን ዝሃርፈካ እንተሊ ከዓ ተገዲድካ ናፍቲ ኩናት ከምቲ ናይ ዝሓለፈ ዓመት ክኸውን ዝኽእለሉ ደረጃ እዩ ዝፍጠር ዘሎ ማለት እዩ ተጀሚራ ዝኒኣ እዛ ሓድነትካ ምጥንኻር እያ መዋፅኡ ሓደ ምዃኑ ትወፅዓ ብማዕረ እዩ ዝበፅሐና ብማዕረ ናይ ቃልሲ መንፈስ ሃልዩና ሓደ ኮይና ተዘይመክትናዮ ንኣነ እውን ናብ ሓደጋ እዩ ናትና መዋፅኦ ሓደ ዝነቕሐ ህዝቢ ይደናገርን ዝተወደበ ህዝቢ ይብተንን ባዕልና ዝመሰረትናዮ ስርዓት ባዕልና ዝመሰረትናዮ ሕገ መንግስቲ
ንሱ ቆሪጹ ብዘይ ሕጋዊ መንገዲ ተተወዲና ግን ዝተወደበ ይብተንን ዝነቕሕ ድማ ይደናገር ስለዚ እዚ ኣያታ ናይ ህዝቢ ትግራይ መዋጽኦ እዙ ናብ ጸላእ ዝመረጽ ሓይሊ መቸም ንኩሉ ነገር ሃየንት ኣለዎ እዚ ህዝቢ እዚ ኣብ መጻብ ገዲፍካ ምስ ጸላእ ኢኻ ምውጋን ባዕሉ እቲ ታሪክ ክፈርድ እዩ ትግራይ ከዓ ሓድነታ ጠናኺሩ እንደገና ሓደ ኮይኑ ጸላኢ መኪቱ ክልተ ሻዕ ከዛርዎም ከም ህዝቢ መፍትሒኡ ኣብ ሓድነቱ እዩ መፍትሒኡ ኣብ መራሕቱ እውን እዩ ተገድሰና ለለዉ ኣብ ዝኸ ሰዓት ንተቆረሰት ትግራይ ሃመጌርና ናብ ኑር እንመልሳ ዝተበተነ ህዝብና ሃመጌርና ናብ ኑር ንምጽዮ ማለት እዩ ሓሊፉ بسلام كتفتح جورنا كلنا كتخلنا كل ነገር تدبر المسعر الله يجمت يأمن يزيك تعاور يخونين إلى يجمت مدارة درتنا يزيك شاف زي كنا دما زغف أول تدالي خالتنا تعمي الله يبغى ኣብ ወረዳ ራያ አላማጣ ኣብ 28 መፋሰሳት ን20 መዓልትታት ዝተሳለጠ ወፍሪ ዕቀባ ሐመድን ማይን ተዛዚሞም እቲ ናጻ ወፍሪ ዕቀባ ሐመድን ማይን ጠሊ ኣብ ምዕቃብን ምህርቲ ሓረስቶት ኣብ ምስሳንን ዘለዎ እጃም ልዑል ስለዝኾነ ብቐጻልነት እውን ኣጠናኺርና ክንቕጽለሉ ኢና ዝበሉ ድማ ሓረስቶት ተወርዳ እዮም ዋና ማሕዳሪ ወረዳ ራያ አላማጣ ኣይተ ዳንኤል ታምራት ኣብቲ ናጻ ወፍሪ ዕቀባ ሐመድን ማይን ዝተረኣየ ልዑል ተበግሶ ህዝቢ ኣብ ምስሳን ምህርቲ ክድገም ጸዊዖም እቲ ናጻ ወፍሪ ዕቀባ ሐመድን ማይን ኣብ 15 ጣብያታት ተወርዳ ንልዕሊ 250 ሄክታር መሬት ከም ዝሽፍን ዝገለጸ ድማ ቤት ጽሕፈት ዘፈር ቁጠባ ወረዳ ራያ አላማጣ እዩ ኣብታ ወረዳን 20 መዓልትታት ዝተሳለጠ ናጻ ወፍሪ ዕቀባ ሐመድን ማይን ኣብታ ወረዳ ካብ ዝርከባ ጣብያታት ሓንቲ ኣብ ዝኾነት ጣብያ ላዕላይ ዳዮ እዩ ከተማ ፋጺ ካብ ብርክ ክልተ ናብ ብርክ ሓደ ዕሸል ከተማ ክትሰጋገር ዘኽእል ዕቤት ተዋሂብዋ ኣካየዲ ስራሕ ቤት ማዘጋጃ ከተማ ፋጺ ኣይተከሰተ ተስፋ መስቀል ማእኸል ወረዳ ጉለመኸዳ ዝኾነት ከተማ ፋጺ ዛጊድ ኣብ ካልኣይ ብርክ ዕሸል ከተማ ከም ዝጸንሐትን ሕዝግና ናብ ብርክ ሓደ ዕሸል ከተማ ከም ዝተሰጋገረት ገሊጾም እቲ ዝተዋሃበ ኣፍልጦ ድማ ኣብ ምዕባለታ ከተማን ቁጠባዊ ምምሕያሽ ሕብረተሰብን ልዑል ግደ ኣለዎ ኢሎም ኣይተከሰተ ክብል ጉዳያት ኮሙኒኬሽን ዞባ ምብራቕ ትግራይ ኣመላኺቱ ዜናታት ቴሌቪዥን ትግራይ በቀጥታ ኣብ ምክትታል ትርከቡ ዝኸበርኩም ተመልከትና መሬጽኩም ተከታተሉና ስለዘለኹም ክብረት ያብና በመባልና ብዝቕጽል ዜና ድማ ከስግረኩም ባንኪ ዳሽን ዲስትሪክት መቐለ ን103 ዝተጸገማ ሙስሊም ደቂ ኣንስትዮ ብልዕሊ 440,000 ብር ወጻኢ ሓገዝ ምግቢ ከም ዝገበረ ገሊጹ ንጸብጻብ ታደለ ዳኘው ንስሓ ተስፋይ ከም ሰብ ክተቕርቦ እያ ባንክ ዳሽን ዲስትሪክት መቐለ ወርሒ ረመዳን ንኣዶ ይፍጠር ብዝብል መሪ ሓሳብ ን103 ዝተጸገማ ሙስሊም ደቂ ኣንስትዮ ብልዕሊ 440,000 ብር ወጻኢ ሓገዝ ምግቢ ሂቡ ኣብ ጸገም ከም ዝርከባ ዝገለጸ ሓገዝ ዝተገበረለን ወገናት ብግዳን ንዝተገበረለን ድጋፍ ብምምስጋን ካልኦት ትካላት እውን ኣሰር ዝሰናይ ተግባር ክስዕቡ ተላብየን ጾምዕልና ካልኣይ ጾም ሕድርለና ዛማይና ጉምዙ ጸብና ብጭብልና በቃ ታግነና ዛን እሽተይ ቡናን ሰቲ 15 ኪሎ ፊኖ 5 لتر زيتي تمري كيلو هذا لما رب العالمين حمد خاز زرداتا زي مصنا ماللسي حمل ولا لا يمصنا خاز صقمتني هاغالي ترلخايو انه ايال هكاشم انت ايال نيوا رخبا اي مصيني اخر اخنا اي تقبلني اخو حسبنا ينا قلنا الحمد لله رخصات طلعوا حسبنا فينا يكون تمرنا يكون رمضان صبق صيمنا الحمد لله ربي دعمل وترهلو ان شاء الله سلام ربي قارنا يفلهنا يفقرنا أب حدا ربي قارنا طلع زحاسكوية مسكينية بركة خنا جن دم مساخين جن نعنيدن أمسينا بركة خنا حاجة زجوركمنا يأنينا زيتنا
فينا رخينا لنا يأننا بركة خنو خالد قن حجزنا بتزل عمره سب بتزلوا دايركتور بانك داشن ديستريكت مغالا أيت هايلا كحساي إتبانكي محبرة وحلافنا نموذع أبد تحوت من نبابروز ركبة 203 مسلم دكنستيو بالعلي 440 شحبر وزع حاجز كم استوحبه بمحبار زدقف تتناخير كم زقت الونجليتهم بانك كافتوز تمسرت له حدا علامة وشتي ناي محبرة وحلافنا ناي موزع أيو زي بمخنيات ورح رمضان مخنيات ممجوار مسلم دكانستيو عديتاتنا زخون العلي حدا 103 زخونا دكانستيو حاجز غيرنا لنا እዚ ብገንዘብ ትመንተሎ ልዕሊ 440 ሽሕ ዝግመት እዩ ዝገርና ይዘለና ሕዚ እውን ከምዚ ዓይነት ነገራት ለሕብረተሰብ ግዴታና እውን ስለዝኾነ ካብቲ ማሕበራዊ ሓላፍነት ሓደ ኣካልና ስለዝኾነ እናቐጸለ ዝኸይድ ሓገዝ እዩ ኣብዚ ሕዚ እዋን ህዝቢ ትግራይ ኣብ ዝኸፍአ ጸገም እዩ ዝርከብ ዝበሉ ዋና ጸሓፊ ቤት ምኽሪ ጉዳያት እስልምና ሓጂ መሐመድ ካሕሳይ ባንክ ዳሽን ዝገብሮ ድጋፍ ዝናኣዲሎም ናይ ገንዘብ ሕጽረት ከም ዘሎ ኩሉ ሰብ ይርድእ እዩ خلتشح نمركاب تشجروا الجزئنا للنا نمئتن ثلاثة تحجزتي 15 كيلو فينو حدا كيلو تمر 5 لتر زيتي كاب كتما مقالة نبرتي مساكين كاب IDP سنتر دماء مساكين أخلتيو وجن أيو تحجز له مالتي تكالات فاينانس كابز هبو فاينانس هو أجلجلوت أجمع محبر سبب مكرال محبرة وحلفنتهم كفتو مكان زجبار ما تحبيرو أب وردا حنطالو زركب أب مبل 12 ክፍለ ዘመን ከም ዝተሃነጸ ዝንገረሉ ታሪኻዊ ገዳም ቅድስት ማርያም ናዝረት ንመስሕብ ቱሪዝም ክውዕልን ዘለዎ ጸገም መንገዲ ክፍትሐን ነበርቲ እቲ ከባቢ ጸዊዖም ተስፋይ ታደሰ ተወሳኺ ዘሎ ዘለናሉ ቦታ ኣብ ወረዳ ሕንጣሎ ጣብያ ዋዛ ዓዳውና ዝርከብ ገዳም ማርያም ናዝሬት ንርከብ ኣብ ውሽጡ እዚ ገዳም ብዙሓት ታሪኻዊ ቅርስታት ዝሓዘ ገዳም እዩ እዚ ገዳም ብ12 ክፍለ ዘመን ከም ዝተሃነጸ እዮም ሊቃውንቲ እዚ ቤተክርስትያን ዝገልጹ ኣብና ጳጳሳት መቃብር ትገነየ ነሃስ መስቀል እታ ማለት ተንኽልተ እትበላይ እተንኽልተ በሓደ ነይረን ለተሓንቲ ተኸይታ ተሓንቲ ሓዲጋ ካብቲ ሓንቲ ግን እዚኣ ትገነያ ናዞሙ ነገስታት ትነግስቱ ተለው ዘውዶም እዚ ነይርና ቀደም እዚኣ እውን ኣብ መቃብር ትገነያ እዚ እውን ናብ ጳጳሳት ምስቲ ድጋሞም ናይ ቅቢና እዚ ኣውሊዕ ዘይቲ ምናምን ልባል መስርሕዮም መጽሓፍ እዚ ናይ ቅዱስ ላሊበላ ገድሊ ተጻሒፉ ካብ ላሊበላ ልመጽእ እዚ እውን ነባር ጥንታዊ ከወለዶ ለወለዶ ክሳብ ኸዝለሎ ተዓቂቡ ልነብር ናይ ወለድና ጥንታዊ መጽሓፍ እዩ ብብራና ይጽሒፍ ዘሎ ኣፄ ኣምደጽዮን ንጉስ ለአቡነ ሲኖዳ ጳጳስ ለሃዎም ርስቲ ጉልቲ እዚ ኣብ ዩኒቨርሲቲ መቐለ መምህርን ተመራማርን ስነ ጥንቲ ዶክተር ሕልፍ በርሃም እቲ ገዳም ናይ አክሱማውያን ክነ ህንጻ ዝዓለወሉ ኣብ 12 ክፍለ ዘመን ዝተሰርሐ ህንጻ ምዃኑ የረዱ ካብ 4 ሜትር ዕምቆት ልታሕተ ወሪድና ብጣዕሚ ኣብ ጽቡቕ ኩነታት ለሎ መሰረተ ግናየና ማለት እዩ እዚ ብዘመነ መንግስቲ አክሱም ዝተሰርሐ ምዃኑ ተረጋጊጽንዮ ሓደ በክነ ህንጻው بتككل يملاخت له خلا عندنا أوزي موردني ب1904 حمل جلسة سنة أكسوم أغنيو كون دعنا نايجي الصحف أوزي هنسا وشتزي جنا النواب اللي يقولون نايجي الصحف تغنيو أوزي خلت عينة تهانس نرلنا تنمجمرة حدا ولد لهانس أنيو قصيل دعنا خالو ولد أو لقصال النيو زمن منجست أكسوم ناي بيت منجستي يخون ناي بيت كريستيان قرصي بتمساسالي قرصي لسرح نيرو لسرح هو عندنا أشاتي نورو باترارك أبونا ميكائيل زبحالو كبابي سبعة لخون عبيات كريستيانات أسرحهم تناجرهم أفتح صحفهم حدا إلهم تواصلوا ما مريم نازرة لقنا بيت كريستيان أسرحية إلهم أفتح برانا مصحف قدوس ميكائيل أسوي لقنا مصحف يقلنا مالتي سلازي بيت كريستيان زي اللي تقوم بشيء حدا 150 عام تمرت هم تسرحه بتككل نصيرنا اليوم ماتيو المسح توريزم كوعل زلوا صقم منقد كفتح من تصويعهم زي عبي قداميو تاي صقم له ناي مقد صقم له ناي نتورك ችግር له ناي مبرهات ችግር له እዚ ተዝተኻኸል ሓደ ዝሕውጽ ዝጎኒ ብጣዕሚ ብዙሕ ሰብ ይመጽእ ረብሓ ትግራይ ይኾን ሎ ማለት እዩ ቱሪዝም እውን ንተኸባቢ እውን ዓቢ ጥቕሚ ኣለዎና እዚ ትኹረት ተዝግበረሉ ከም ኮነ የመጸ قدام نظريتي كسالم مزه من قد سلر تسقمه بتاسل ما بجاج سلر سأنا ما حوان حضرنا مثلا هنا قدام بتعمي تدنا قداميت تاريكا كعب تخوينه ويدما سلت أنا أكمل تخوينه
ናይ ዝወድ ዓዲ ተወላዲ ንሒዝዎ እትለሎ ካብ ጸሊም አስፋልቲ 9 ኪሎ ሜትር ትኾን ትኽእል እያ እዚኣ ጸሊም አስፋልቲ እናሃለየት ግን ስኹሉ ታሪክ ተቀይሩ ኢል ነበር ማለት እዩ ምክትል ሓላፍቲ ቢሮ ባህልን ቱሪዝምን ትግራይ ወይዘሮ ዘነው ሓለፎም ገዳም ቅድስት ማርያም ናዝሬት ኣብ ውሽጡ ዘለዎ ሓድግታት ግቡኣት ተሓዛ ከም ዝግበረሎምን ብሰሞያ ተወሳኽቲ ጽንዓታት ይግበሩ ምህላውን ሓቢረን ኢትዮጵያ ሰስቴይነብል ሄሪቴጅ ልበሃል ኣብ ሓድግታት ልሰርሕ ዓብይ ፕሮጀክት ኣብ ዝቦታ ዝሃምለሎ ትርድኡኹም ኢለ ይግምት ምስቲ ናይቲ ቦታ ርዝነት ምስቲ ለሓዞ ታሪኽ ምስቲ ለለዎ ጥንታውነት ማእኸል ተገይሩ ኣብኡ ክዕቀው ማእኸል ምርምር ክኾኑ ንቐጻሊ ወለደውን ክሸጋገሩ ልግቦም ብጣዕሚ ዓበይቲ ሰነዳት ብጣዕሚ ዓበይቲ ታሪኻት ኣብ ትሕቲ መሬት ኣብ ዝባን መሬት ለሓዘ ቦታ ስለልኾነ ናይ ዓለም ናይ ቱሪዝም ስሕበት ንምግባር ዝቦታ እዚ ቀትሪ ለይቲ ቢሮ ምስሊ ምልከቶም ኣካላት ፕሮጀክት እውን ሓዊሱ ይሰርሕሎ መቐለ ዩኒቨርሲቲ እውን ባውሮ ማለት እዩ ገዳም ቅድስት ማርያም ናዝሬት በበዓመቱ ኣብ በዓል ደብረ ዘይቲም ብዝተፈላለየ ሃይማኖታውን ባህላውን ምድላዋት ከም ዝኽበር ድማ ንምፍላጥ ተኻኢሉ ማይክሮ ፋይናንስ ደደቢት ምስ 4 ማይክሮ ፋይናንሳት ትግራይ ግልጋሎት ስርዓት ፋይናንስ ንምዕባይ ውዕል ሰነድ ተፈራሪማ ኤፍሬም ረዳይ ብዝርዝር ሒዝዎ ኣሎ ማይክሮ ፋይናንስ ደደቢት ምስ 4 ማይክሮ ፋይናንሳት ትግራይ ግልጋሎት ስርዓት ፋይናንስ ንምዕባይ ውዕል ሰነድ ተፈራሪማ እቲ ሰነድ ስምምዕነት ዘመናውን ቁልጡፍን አገልግሎት ንምዕባይን ውሽጣዊ ዓቕሚ ንምህናጽን ዝዓለመ ከም ዝኾነ ዋና ፈጻሚ ስራሕ ማይክሮ ፋይናንስ ደደቢት ኣይተ ሙልጌታ ብርሃነ ይገልጹ ሓደ ማሕበረሰብና ዝበለጸ ግልጋሎት ንምሃብ ብሓንሳብ ንምስራሕ እዩ ዘለዎ ነገራት ብምድግጋፍ ክገጥሙና ዝኽእሉ ጸገማት ንምጽዋር እዩ ሳልሳይ ኣብ ቴክኖሎጂ ብፍላይ ብደደቢት ኢንቨስት ተገበረ ብዙሕ ገንዘብ ዝወፀ ስለ ዘሎ ብሓባር ኮይና ሼር ኮይና እንዳገበርና ሪሶርስ ንምጥቃም ብኽነታት ንምውጋድን ግዜ ዝጠልዎ ናይ ዲጂታል ስራሕቲ ንምስፋፋሕ ዝሕግዝ እዩ ካሊእ ሓበራዊ ስራሕ ብምስራሕ ናይ ሓባር ኢንቨስትመንታት ክህልውና ንምግባር እዩ ፈጻሚ ስራሕ ማይክሮ ፋይናንስ አደዳይ ኣይተ ክብርሃብ ኣሳየን ብወገኖም እቲ ሰነድ ስምምዕነት ፋይናንሳዊ ጸገማትን ምርግጋዕን ኣብ መንጎ ዘሎ ተመክሮ ንምትሕጋዝን ረብሓ ከም ዘለዎ ይሕብሩ እስቲ ዕዳጋን ኩለና ይኣኽለና እዩ ዕዳጋን ኩለና ዝኣክል ኮይኑ ነቲ ማሕበረሰብ ከመይ ገርና ነገልግሎ እዩ ቱ ካሊእ ዝተርፍ ነገር ስለዚ እቲ ሓደ ዘለዎ ጥንካሬ ነቲ ሓደ ከምህር እቲ ሓደ ዘለዎ ሕፅረት ድማ በቲ ሓደ ክሽፈን ናይ ምግባር ስራሕቲ እንተሰሪሕና እቲ ማሕበረሰብ ብቐሊሉ تخرخ وزقباء قلقالوت خركب يخلي في اللعب تجري نحن خابتوا دادرت إن توصينا ناب حبرة وقلقالوت نقول بركخسة قاقر الناس خلي كابتوا دادري نتعدقا وصاي كوين زلو سرعة فاينانس تجري من نقاح حجازي كم زخون زقلت صدمة فتصام مسرح مايكرو فاينانس مدرجز أيته هادرة طعما فتصام مسرح مايكرو فاينانس سمين أيته معز حيل سلاسين يوم حورة الشغنة بصغيت قلقال رخولو بايتال مجتشا خمون ريزيلينت لغنا وي صقامات صور سرعه فاينانس لمتياشي افتخاب ندحر عبيت الراقص ندحر خوينو او حد خابي محوراوي ايكونومياوي لوط كلي تخوينو قدميات فاينانس ليد كغبر خللو حد طنكر محبرسب له نلو تخوينا نزي حزل قطمنا للو مفتح خون يلو للحساب لنا هزدما بتنتانا كنريونا بزحرنا يزعبا كنسجر وعلي فريم كاي خاموز فرم كالو وعلي بزي مشراف اخبريلو منغستي نزبلو منغستي فيدرال زحات تهزب تግራይ ملاشو اقدا ندادي ጥረ ገንዘብን በጀትን ኮይኑ بحيلس تورر مريتي ملسولي نلعلي 5 ዓመታት ኣብ ኬንዳ ተደርቢዮም بحمام ጥሜትን ኣራዊትን በበጊዜው ዝሃልቁ ዘለው ተመዛበልቲ ናብ መርበቶም ይመለሱለይሉ زحاتة هزب تግራይ دلاي ኩናት ተባይሉ መሰሉ በሰላማዊ መንገዲ زحاتة ዶ ወይስ ምኽንያትን ጸለምን እና ደርደረ ህዝቢ ዘጽንት ዘሎ እዩ ንኩናት ዝብህግ ዘሎ ነዚ ዛዕባዚ መሳርሕትና ተስፋ ዝጋዕስፈይ ብትንታነ ዳህሲስወሎ አንጻር መሰሉ ዓርሰ ውሳኑን ሃለዋቱን ንዝመጹ ኃይልታት እናተቃለሰ ሃለዋቱ በሐበራዊ ቃልሱን አረጋገጸ ዝመጽ ህዝብ ትግራይ ሕዝቡን እንተኾነ ጸላቱ ሕዱር ሕማሞምን ባህጎምን ከሳኽዑ አንጻር ህልውኑ ምግስጋስ ደው ይበሉን ድሕረቲ ኣብ 2013 ዓመተ ምህረት ኣብ ልዕሊ ዝተኸፈቶ ኩናት ጄኖሳይድ ክባር መስዋዕት ከፊሉ ኣብ ፕሪቶሪያ ዝተደራደረ ህዝብ ትግራይ እቲ ውዕል ዝጠልቦም ካብ ህዝብን መንግስትን ትግራይ ትጽቢት ዝግበረሉ ኩሎም እኳን ተፈጸመ መንግስት ፌደራል ግና አንጻር ትውዕልን አንጻር ሃለዋት ህዝብ ትግራይን ብግልጽ ምዝማት ካብ ዝጅምር
إنه عمتات حليفهم دحر مفرام على بريتوريا أبزريوز نبرو حركات كنكيو تسفاجرو لعت سلام عتيرو جعزو حويت زجمر حزب تجراي كم تمني تخيكون تريفو داغماي ناب حركة هلونات حلو يركب حزب تجراي جن انت يدليتو ناي تجراي حتى قلتي تمازالت مبلاسيو تلعلى وسنات تجراي ما كبر مقاري حق منقستا ومسل لنا تسمع بريترياون طمطيا ناهزنا حطوني يملس حطو تقراي زي حوحات زيوني وعلي فريم كا خامو زفرم كالو علي بزي مشرراف اخبر يلو منغستين زبلون منغست فيدرال زحاتة حزب تግራይ ملاشو اقدان دادي ጥረ ገንዘብን በጀትን ኮይኑ በኃይል ዝተወረረ መሬተይ መልሱ ላይ ንልዕሊ 5 ዓመታት ኣብ ኬንዳ ተደርቢዮም ብሕማም ጥሜትን አራዊትን በብግዚኡ ዝሃልቁ ዘለው ተመዛበልቲ ናብ መረበቶም መልሱ ላይ ይሉ ዝሓተተ ህዝብ ትግራይ ደላይ ኮይናት ተባሂሉ መሰሉ በሰላማዊ መንገዲ ዝሓተተ ዶ ወይስ ምኽንያትን ጸለመን እናደርደረ ህዝብ ዘጽነት ዘሎዩ ንኩናት ዝብህግ ዘሎ لكن كوينات زهرفه ويك عزم مرص سب يلن جن زهرفه كان تلي خا تجديل كان افت كوينات كم تنا إذا حلف عمت كخون زخل له درجة إذا فتر زلمة مالتي كوينات كفتر زخل حتى انت اللون تلك معي كابزي ناي تمازالتن ناي لو على وسناتن قداي وصاي نكوينات بوتنشال وي عور زخونه سقات ህዝብ ትግራይ መዋዕሉ ኩናት ዝነበረ ዝያዳ ዝኾነ አካል ዝኾነ ህዝቢ ዋጋ ሰላም ዝፈልጥን ዝብህግን ህዝቢ እዩ ህርፋን ሰላም ህዝብ ትግራይ ክሰምር ተሃንጡ ኳስ እተን ከምብሌን ዓይኑ ዝስስዓለን ደቁ ሰላም ረህዋ ቅሳነት ርግአት ወዘተ እናሰሜ ኣብ ገዝኡ መረቡን ከባቢኡን ቃላት ሰላም ክሰምዕ ክዝምር ዝብሃገ ህዝቢ እዩ ሕዚ ኣብ ልዕሊ ትግራይ አንጻላሊ ዘሎ ጸገምን መከራን ከም ህዝብ ትግራይ ሕርያና ሰላም እዩ كم هزب تجراي حريانا لمعاتيو كم هزب تجراي حريانا حويتيو نحن حزون الذات إنا نزلنا بسلام كودا الله بذاته كودا أزله بوليكا كودا يزي طبعا بيت شكرات حما كون حنا زلوا زخم الشكرات حما كيم رحنا بسلام بسلام كتفتح جورنا كلنا كتخلنا كلنا نقر كتجبر المسعر اللي راه ጸላት ህዝብ ትግራይ ሕዝውን ጎንጽም ኩናትን ከልዕሉ ዝኽእሉ ኩሎም እተወታት ብኹሉ መንገዲ ኣብ ተግባርን ተውዕሉ ህዝብን መንግስትን ትግራይ ግና ሕዝውን ንሰላም ዘለዎ መርገጺ ኣይተቀየረን እዚ ሁሉ በደል በጽሕዎ ውን እንተኾነ ሰላም ካብ ምልማን ኣይበኾረን ኩሎም መማረጽታት ሰላምውን ይፍትንሎ ለስኮ ባክናብ ትስምዕ ፕሪቶሪያ ወላ ካልእ ወስያታት ወላ ባይላተራል ክንኸደ ንኽርሕቐት ውን ንኽድ زدلوا أجندة يمسو نحن أجندة لنا نسمع بريتوريا زوسخ تلي مسا نزات إنا نزلنا أماي تشحات مسوات استخفللو تاريخون حق منجستون جزءاتو تمنتلو مليونات تفناقلو من تسديدو من كرفح حيوت زنبرولون هم متفتيرون نارأي تعجستيم انت سلام دعاب لنبر جزءاتو توريرو هزبو تبتينو قالت سولدو تاتباغينو كترف في السوم أي كفاكدن مريتنا حلفنا ينهويجن نسوق المخانجن داقي متالري كل سكال نقر تقدر ذيك شاو زي كونا دما سرطونا مرات زي كونا إدماؤونا مرات زي كونا وديكا منبارونا مرات زي كونا أطفال ولدو تماليسو عندنا خلي مئة عامت كتسبب مقوارون خلي زمانات كفل زمان كتسبب مقوارون مرات زي كونا ኣብ 2008 ዓመተ ምህረት ዝጀመረ ኣብ መላእ ኢትዮጵያ ዝነበረ ትግራዋይ ምጭፍጫፍን ምስጓጉን እናማዕበለ ኸይዱ ኣብ 2013 ዓመተ ምህረት ናብ ሙሉእ ቅልዑ ጆኖሳይዳዊ ኩናት ሰጊሩ ንምእማኑ ዝኸብድ ግፍዕን በደልን ድማ ኣብ ልዕሊ ህዝቢ ትግራይ ተፈጺሙ ኣብቲ ሽዑ እዋን ህዝቢ ትግራይ ኩሎም መማረጽታት ሰላም ተዓጺሞ መማረጽ ሓሪሞ ናብ ኩናት ኣትዩ ሰላም ዝልምን ዘሎ ህዝቢ መማረጽ ኸይስእን ሕዝውን ይምሕጸነሎ ክትመርጾ ዘይብልካ ነገርውን ዝተመርጸሉ ኩነታት تمرط زي جبأك زي مرات نقدر نبعث تقدر اللغونات في التاريخ كيف الدار تسعر نحرز في الدار كوينو دما من ما مرات زي مكان مدارة درتنا توالنا سو قداي عاوزي تعاوني لي قمت يأمن زيك شاف زي كونا دما زغطة وانتدالي خالتنا بتعامي الله يبغالي كذا بس قطعمي كذا خريد لي
ህዝብን መንግስትን ትግራይ ቁልፍ ሕቶታቶም ብሓይሊ ዝተወረረ ሕገ መንግስታውን ታሪኻውን ግዝኣቶም ብሰላማዊ መንገዲ ክምለሰሎም ንዓመታት እናሃለቑ ዝቕፅሉ ዘለው ተመዛበልትን ስዱዳትን ብውሑስ መንገዲ ክምለሱን እዩ ኣብዚ ዛዕባ እዚ ዝኾነ ትግራዋይ ዝኾነ ፈላላይ ክህልዎ ይኽእልን ኣብ ሓበራዊ ዛዕባ ሓበራዊ ቃልስን ትድመሮ ድማ ውፅኢቱ ሓበራዊ ዓወት እዩ ሓድነት እንድሕረልዩ ተኸባሪ ኢኻ ተፈራሒ ኢኻ መልማዕ ኢኻ እውን ሓድነት ስለዘለካ ጉልበት ኣለካ ተልምዕ ኢኻ ሓድነት ስለዘለካ ትከላኸል ኢኻ ትፍራሕ ኢኻ እንድሕር እዚኦም ብሓድነት ንረኽቦም ኮይና ንሕና ትግራወትከ ከመይ ኢና ተዘይነቂሕና ኩዕሽውና እዩ ተዘይነቂሕና ኣጀንዳ እንዳቀያየሩ ውትንና እዩ ረብሓ ህዝቢ ትግራይ ብለይ ህግር መንገዲ ጥቅም ህዝቢ ትግራይ ኣሕሊፉ ብለይ ህብ መንገዲ ንሕና ተጋሩ ሓዊርና እንድሕር መኺርና ሓዊርና እንድሕር ዘቲና ላውኑ ለይኑ ምለሰሉ መንገዲ የለ ተጀሚራ ዝንያ ዛ ሓድነት ካመጥንኻርያ መዋፅኡ ሓደ ምዃኑ ትወፅዓ ብማዕረ እዩ ዝበፅሐና ብማዕረ ናይ ቃልሲ መንፈስ ሃልዩና ሓደ ኮይና ተዘይመኩትናዮ ንኣና እውን ናብ ሓደጋ እዩ ዝተወደበ ይብተንን ዝነቕሕ ድማ ይደናገርን ስለዚህ እዚኣ እያ ናይ ህዝቢ ትግራይ መዋፅኡ እዚ ሓድነትና ምስጣም ምክኣል ምዕባይ ቂም በቀል ምውጋድ ነቲ ዓብዪ ዓብዲ ምርኣይ ነቲ ህዝቢ ምርኣይ ኣብቲ ዘይንበብ ቁፅርና ኣብቲ ሓድነትና ዝለዓለ ትኩረትን ኢንቨስትመንትን ምርግጋፅ ካብ ወፃኢ ሳልሳይ ሶምን ሒዙ ኣብ ዘሎ ኩናት ኢራን እስራኤልን ኣሜሪካን ኣድማሱ እናስፍሐ ይኸይድ ምህላው ተገሊጾም بإيران استعصوا وشمت هرمز مخفات تصادفوا أبال هاجرات نيتو زوجوا بريزيدنت أمريكا دونالد ترامب تزاوعيت المساعد النيتو كوسن كم زخل مزرابهم رويترز تسبسبو نتسبسب جبرك زبير حيلو ياسبرها كم سعب كار يمسكن هفتو دهندو لكم زغبركم تملكتنا صفر لنا اشتعرنا وصان سبور شاو قديات كاب تلفزيون تقرأي جميل لهم كلام بعد مسكن كبرهم تسبي بأتليتيكس مركزنا دمغان جمرينا أب كتما مغلب سقيدة شوعي شامبيون أتليتيكس تقرأي ساتفو من سبابات إذا مزقبو أتليتات كتما عدارو بتعودو سيتاون مخانزقلهم سلطنا وسدو كم زلو تزاريبهم كلمة حزي كاب كتما عدارو بلسوس تمزقبو من تقرأي زو كل سبورتنا كم زفر يزقلزو أبلا سلطن تاقان تارما حزون وسيتاون سبورتنا بفراي سرع كم زليوم تزاريبهم تسقابو زفرو توسخلو أتليتات ترحس قبرو هادن أملست أمارن أبالات أتليتيكس كتما عدو دعرو كوينن مسارتا وكلت أتليتيكس كعبيلن أبزغولو سلطناتات ينطفا كم زلو يقلصا زواهونا سلطناتات صبغيم كاناو كاغوناي فلاني سلطان زي فالسلطان نازو كل شعبك اغوناي كانا استفولي فلط سلطنات يسرحنا ميمزي يسرحنا نسرحنا باغواو يسرحنا أبتز وهابن سلطنة أبرتي عن سرحن عبيتي وردرات أتليتيكس عالم سم هاجرن مصوع رأي حزني سرحة كم زلوا وسيقني الزربا وكل بزلن عقمي كل خسارح لنا بزلن قامي خسارح لنا هزل على درجة خذ حد زلي تقرأ وكيله خون يتابع وكيله خير يزلي باغواو سارحة خسلتن سلطين رمان خوادار توعد مخلواني يدلي عدي مستراويتي هاجري كصوع يدلي دحري جينوسايدو كينات منقسقاس سبورت أتليتيكس أب كتما عدد عرب بتعمي تداخيمو يزبل أسلطاني ملأكو نغس ولاكم كون نحلو ودرات أب زهلو لغيزي جن بتوم زلو أتليتات كاب تساتفو بغيرهم كم زي فولت يقلص ورانا حبشا منقسقاس قدم خونتات ناو كاب سلاسات صقعو يا سلطنتي نيرومني بركت لنا بعلنا بجت ورداون يتابعنا بحقي بتلينا ملاص وتاتات كم وددر كله تلو تعمي سدنا نيرو ولا حزون دحر خونتات جن ولا بجت حصرت انتهلو كنزهلو تهلو بدعمي زتابعنا كم وردنا أتليتيكس زلوا كبري بدعمي زلعل أيو نكل لمن كابو حليف دمان هاجرهم كتصوع زغلوا أتليتات مبقع كند علامة مخانو أسلت أنا ملأكو وسيقي حبر أو كند علامو حدا تمسجنات حماق نقرات زي مو علي بصورة كند علامو كلاك عا وردوا وكيلهم نخلل وكيلهم كسع هاجر بزوج وقول علونا أيام بتريزا مساي زلاقة حنت هيزا مساي زلاقو بقالوا تقرأ وكيلهم ساعة سلة تغير زلازين هاجرهم كتصوع زغلوا نخللهم كتصوع زغلوا قولت نغفوري كم وردنا زمان خمسون كم كللنا كم هاجرنا إلون زلازين نزيت وردنا تابعين عقيد له كفتل بجت من جيو سدنا مالتي ناب كل سجر دكان سيز ملكات زرزر زحزنا له زعبا سجر كل قدما منقول شمون سجانتات بعل معلتي دكان سو مغنيات بمقبر
ኣብ ከተማ መቐለ ስቴድየም ትግራይ ካይደ ጽንሐ ውድድር መፈጸም ተረከብ ከሎ ጋንታ ወልዋሎ ሻምፒዮንቱ ውድድር ኮይነን ብርሃነ በየነ ዝርዝር አለው። በምክንያት መዓልቲ ደቂ ኣንስትዮ ማርች 8 ኣብ መንጎ 8 ጋንታት ደቂ ኣንስትዮ ክካየድ ዝቐነየ ውድድር ኩዕሶ እግሪ ብሻምፒዮንነት ጋንታ ወልዋሎ ዩኒቨርሲቲ ዓዲግራት ዝተዛዘመ ኮይኑ ተወዳደርቲ ልምዲ ዝረኽባሉን ዓቕመን ዘዕብያሉን ከም ዝነበረ ተሳተፍቲ ውድድር ይዛረባ። ደቂ ኣንስትዮ ኣሕዋትና ብዙሓት እኒአውና ኣንሕና እውን ከምአን ወፂና ንክጫወተሉስ ዓዊ ዲቪዥን ይፈጢርልና እኒአ ፌደሬሽን ትግራይ ብጣዕሚ ይቐኒልና ደስ ይብለና ዝውድር ዓቕምና ከመይ ከም ዘለና ክትፍትሽ ይገርና ጽቡቕ ውድድር ክቕፅል እውን ተበረታትዑና እውን እንደሊና ተወዳደር ምስንድኡ ኣብ ትግራይ ዘለዋ ጋንታታት ደቂ ኣንስትዮ ዕድል ክረኽባ ዝገብርን ብምዃኑ ተጠናኺሩ ክቕፅል ይግባእ ዝበላ ድማ ምክትል ኣሰልጣኒት ጋንታ ወልዋሎ ዩኒቨርሲቲ ዓዲግራት ጽጌ ሃይለማርያምን ምክትል ኣሰልጣኒት ጋንታ ምድረገነት ሽረ ሄዋን ተሾመን እየን። በቃ ዝሓቦ ዝሒዘን መፅን ኣውዚ ዝመድረኽ ዝምፍጣሩ ብጣዕሚ መቀማት ተንቆልዑትስ ክወፃ ገይርና ማት ሕዝን ሕና ኣብ ትሬን ቅራሕ ሰሪሕካ ንገዛ ስለ ዝኾነ ምንም ዓይነት ጌም ስለ ዘይነበረን ዝፈልጦ እንትን ይነበረን ማት ናይ ውድድራት ተሳትፎ ስለ ዘይነበረና ዓቕመን ንምፍታሽ እውን ከቢድ ነይሩ። ሕዚ ግን ዝመድረኽ ዝተኸፊቱ ዓቕመን ፈቲሸን ሕድሕድ ተጫወቱ እውን ዝረኣያሉ እንትን ስለ ዝረኣና ብጣዕሚ ደስ ዝብል ኢና። ኣብዚ ውድድር ብምካየዶም ብጣዕሚ ከምስክኖም ፌደሬሽን ስፖርት ብጣዕሚ ከምስክኖም ይደሊ ቀጻልነት ክኸውን ነይዎ ውድድር ከም ተጀመረ ከዓኒ ሓሪፍ እዩ ብጣዕሚ ቆንጆ ደስ በሃሊ እዩ። ኣሞር ኣብ ደቂ ኣንስትዮ ፎከስ ተዝገብሩ ተዝሰርሑ ዝወፃ ቆልዑት እኒአዋ። ጸሓፊ ፌደሬሽን ኩዕሶ እግሪ ትግራይ ብርሃነ ትኩእ ብወገኑ እቲ ውድድር ምስ ዝምልከቶም ኣካላት ብምትሕባር ቀጻልነት ክህልዎን ምግባር ክስራሕ ኢሉ እዚ ንመጀመርያ ግዜ እዚ በር ዝኸፈተ እዩ። ድሕሪ ጆኖሳይድ ኣብ ደቂ ኣንስትዮ ትግራይ ውድድር ክጅመር ከሎ ሓደ ኢልና ጀሚርና ኣለና ንቐጻላይ ከዓነ ምስ ዝምልከቶም መንግስታውን ዘይመንግስታዊ ትካላት ተጠናኺሩ ክቕፅል ኣብ ደቂ ኣንስትዮ ኩዕሶ እግርን ኩሉ ዝምልከቶ ኣካል ክሰርሕ ኣለዎ ዝብል ነገር እየ ክኣምፅ። እቲ ክካየድ ዝቐነየ ውድድር ኩዕሶ እግሪ ኣብ ምንቕራሕ ኩዕሶ እግሪ ደቂ ኣንስትዮ ኣብ ስፖርት ዘለዎን ተሳትፎን ምዕባይ ዕላማ ዝገበረ ምዃኑ ዝገለጻ ድማ ኮሚሽነር ኮሚሽን ስፖርት ትግራይ መብራት ሃፍቲ እየን። እዚ ውድድር ንብዙሓት ደቂ ኣንስትዮ ተጫወቲ ክእለተን ንኽገልጻ ንስፖርት ኩዕሶ እግሪ ደቂ ኣንስትዮ ንኽዓቢን ንመናእሰያት ኣንስትዮ ምንቅስቓስ ስፖርት ንኽዓቢ ዓብዪ ሓገዝ ገይሩ ናይዚ 9 መዓልቲ ብተኸታታሊ ዝገበርናዮ ስፖርታዊ ውድድር እቲ ዝተረኸበ ዓወት ናይ ሓደ ጋንታ ጥራሕ ኣይኮነን። እዚ ዓወት ናይ ኩሉ ደቂ ኣንስትዮ ስፖርት ትግራይ እውን እዩ። እዚ ውድድር ንመጻኢ ግዜ እንዳሓየለ ንክቅፅል ንደቂ ኣንስትዮ ኣብ ስፖርት ዝበለጸ ተሳትፎ ንክህሉ ኩሉ ኣካላት ብሓባር ንክሰርሕን ዝሕግዝን ምንቅስቓስ እዩ ነይሩ። ኣብ ጸዋታ ፍጻመ ወልዋሎ ምስ ምድረገነት ሽረ ተረኺበን ሙሉእ ጸዋታ 90 ደቂቓ ማዕረ 1-1 ብድሕሪ ምፍላይ بمفلي في الصنقلاع والوالو 4-3 تعويتا شامبيون خينا. وتقال ما يتبي خنيرة أو كعشة تجاتي خنيرة إيش سلفت بقى الفوتي أو نسرح سبيو وكاولا أو نهالخلا ناي فاندربول دقة فيها تعمي يستحقوا كله يتبقى شامبيون لشنف كله 10 شوعتي تعمي الحزن كله 2016 عام تمرت ياو إثيوبيا شامبيونا أبز جيت نهالله الوضع كله ساعات نيرنا 10 ساعات تعمي حزينة نيرة أكو أستغري نعم مانشستر يونايتد رجع فيه كويشة روز
ብሽክለተና ብዝምልከት ሓበሬታ ቅጽል ከለና ንጋንታ ቡቫዝ ዲ ፓትሪሞኒ ወኪላ ብዝተፈላለዩ ውድድራት ኣብ ምሳፍ ትርከብ ተቐዳሚት ብሽክለታ ኣየሩ ተስፎም ኣብ ጣልያን ኣብ ዝካየዱ ውድድር ብሽክለታ ከም ዝሳተፍ ተሓቢሩ ንፈረንሳዊት ጋንታ ወኪላ ብውድድራት ዝሳተፍ ዘላ ተቐዳሚት ብሽክለታ ኣየሩ ተስፎም ድሕሪ 5 መዓልታት ኣብ ጣልያን ኣብ ዝካየዱ ውድድር ንክትሳተፍ ድማ ብጋንታ ተሓርያላ እቲ ኣብ ጣልያን ዝካየዱ ውድድር 1.1 መዐቀኒ ደረጃ ዘለዎ ኮይኑ 111 ኪሎ ሜትሮች ስፍርን 25 ጋንታ ዝውክላ 200 ተወዳደርቲ ድማ ክሳተፋሉ ጽቢት ይግበር ኣብዚ ሕዝዋን ብክልተ ጾታ ተጋሩ ተቐዳምቲ ብሽክለታ ኣብ ዝተፈላለዩ ኣህጉራውን ዓለማዊ ውድድር ብምስታፍ ዝናኣድ ውፅኢት ኣብ ምምዝጋብ እዮም ዝርከቡ زغبركم تملكتنا سبورتا قديات بمقتال مساناس زنوركم مسجن اب هافتيكم لساكم بوغني سنكس مسارحتنا كبروم تسفاي امسكينه زغبركم تملكتنا نسعات شديشتن فرانز حرنا يمزينات التلفزيون تግራይ ዞም ክሳብ ሕዚ ዝተኸታተልኩሞም ይመስል ነይሮም ስለትምክታልኩም ክብረት ያብልና በብዘለኹሞ ብሩኽ መዓልቲ